Touch, Everyone Touch. ሳቢ፣ ክልተ ዓበይቲ ጉዳያት ክነግረኪ ኢለ ረኺበኪ። ደሓን ዲኺ ደኣ? እንታይ ደኣ ኣሎ ክንድዚ ምስትንፋስ? ብዛዕባ እንታይ ድዩ? እቲ ሓደ ብዛዕባኺ እዩ፣ እቲ ሓደ ኸኣ ናይ መሓዙትኪ ጉዳይ እዩ። ኦኬ፣ እስከ በቲ ናተይ ጉዳይ ጀምሪ። ሳቢ፣ በጃኺ፣ በጃኺ፣ ምስዚ መኽሰብ ዝበሃል ሰብ ጀሚርክዮ ዘለኺ ርክብ ኣቋርጽዮ። እንታይ? ሓደ መደናገሪ እዩ፣ ዓርኪ ኣላቶ፣ ትጽውደ ብለላ ዓርኪ። ካልእ ኣለኪ ድዩ? ወዲእኺ ዲኺ? ካልእ ኣለኪ እዩ። ሳቢ፣ በጃኺ ተረድእኒ። ወላ ሓንቲ ክርድኣካ ኣይክእልን እየ። ወዲእኺ ተኾንኪ እስኪ ኸይድ። ሳቢ፣ ትጋገዪ ኢኺ። ስምዕኒ ኣራንሺ ጓለይ፣ ሕጂ እውን ንስኺ በዲልኪ ወይ ዘለኣለም በዲሉ ይበልኩ። ክልቴኹም ደቀይ ኢኹም። ትማሊ ምሸት እዛ ቆልዓ ኣብ ገዛና ደቂሳ ጸንሐት። ሰንቢደ፣ ከምዚ ሓደጋ ዘጋጠመኩም መሲሉ። እንታይ እዩ እቲ ጸገም እንተበልክወን፣ ኣቦኣሲ ኣብዚ ትሕደር ኢሉ ገዲፍዋ ከይዱ ይብላ። እንኳዕ ትርኢ ውልዕ ኢለን። ኣቦኣን ኣዲኣን ብህይወት እንከለዉ እዛ ቆልዓ ኣብዚ ትሓድርን እያ ኢለ መንጢለያ መጽየ ብለይቱ። ገዛ ከይደ ኳሕኲሐ ኳሕኲሐ ዝሰምዓኒ ስኢነ ረብሪበ ተመሊሰ። ኣራንሺ ጓለይ፣ ወረ እንታይ ኢኹም ኮንኩም? ኣቦኺ ከይሓባእኪ እስከ ንገርኒ። ኣቦይን ኣደይን በበይኑ ጸሎቶም ድዩ ዝበሃል? ድሌታትና ሰማይን ምድርን ኮይኑ። ተረዳዲእኻ ዘይፍታሕ ሽግር የለን ኣራንሺ ጓለይ። ዕርቂ ዝደለየ ገዳዲፉ፣ ህውከት ዝደለየ ድማ ገፋጊፉ ክብሉ ከለዉ ኣቦታትና ንኸንቱ ኣይኮነን። እዚ ናይ ክልቴኹም ፍልልይ ድማ ሓዴኹም ወረ እቲ ሰማይ ዘሎ ናብ መሬት ክመጽእ ኣለዎ። ስለምንታይ እንተበልክኒ፣ ድሌታት ወዲ ሰብ ፍጹም መወዳእታ እዩ። እቲ ብሰማይ ዘሎ ናብ ባይታ ክወርድ ኣለዎ ምብለይ ከኣ፣ ኣብ ባይታ ብዘሎ ሓቂ ምንባር እዩ ፍታሕ ዘምጽእ። ባባ ተላ፣ ወድኹም ዲኹም ኢሉኩም? ፋሉ። ከምኡ ኢኹም ትመስሉ፣ እሱ ከምኡ እዩ ዝብል። እንታይ እዩ ዝብል ንሱ ዘባል? ላዕሊ ላዕሊ ምርኣይ ኣየድልን እዩ። ላዕሊ ላዕሊ ክትርኢ፣ ብኣብ ቅድመኻ ዘሎ ተዓንቂፍካ ክትወድቕ ትኽእል ኢኻ። ክንደይ ምስላ እዩ ዝምስለለይ ንዓይ። ኣነ ኸኣ ታሕት ታሕት ምርኣይ ከኣ ኣየድልን እዩ። ታሕት ታሕት ክትርኢ ኸኣ ብቕድመኻ ዝመጸ ውሕጅ ወይ ብሰማይ ዝመጸ ንፋስ ተወሰደካ ክብሎ። በዚ ኸኣ ሓደን ክልተን ንበሃሃል። ከመይ ውዒልኩም? ከመይ ውዒልካ ሞኬ? ሕጂ 1440። ስምዕኒ እንዳ ኢዳ፣ እዛ ታብለት ሒዝዋ ዘሎ እዚ ቆልዓሲ ነዊሓ ገይራ ምሳኡ። ሕጂ ሓድሽ ዝመጸና ኣለዋ ናይዚ ዓመት እዚ ንሓደ ዓርከይ ስደደልና ኢለ ኣለኹ። ኣታ ሞኬላ ንእሽተይ እንድዩ። ደሓር ከኣ እቲ ኣዝዩ ምዕቡል ሰብ ቀስ ኢሉ የርክበሉ። ደሓር ብጣዕሚ ወጻኢታት ነብዝሕ ኣለና። ሕጂ ሰሙን ዘይትመልእ ታብለት ገዚእኻሉስ? ደሓን ደሓን። ንመን ኢልና ዲና ዕረፍቲ ዘይብሉ ንጽሕፋዕ ዘለና? ካልእ እንታይ ክብለኪ ደልየ ነይረ? እቲ ድራይቪንግ ላይሰንስ ከሐድስዮ እሞ እዛ ማኪና ይቕይራ ስለ ዘለኹ ንስኺ ክትሕዝያ። እዛ ብሩር ትመስል መኪና ክትቅይራ? ወርቂ ዝመስላ መጺአን ኣለዋ። ናይዚ ዓመት እዚ ለቴስት። ኦ፣ ኣነ ደኣ ብሪቕሪቕ ትብል መኪና እንታይ ግበርኒ ክብላ። ደሓር ከኣ ካብ ገዛይ ንስርሐይ ናይ 10 ደቂቕ እያ። ቆልዓ ምብጻሕ ኣሎ። ስፔዛ ምግባር ኣሎ። ምብጻሕ እውን ኣሎ። ከምኡ እንተኾይኑ ደኣ እሞ ከምዘን ንእሽ ኢለን ምሽ ኣለዋ ኡኖ ገለ ዋላ ንሰን። ደሓን ደሓን። ሓደ ዓርከይ ኣሎ ያሪስ ጽብቕቲ ነዋል ትኸውን ኣላ ኢሉኒ ነይሩ እሞ ንዑ ደይ ንድውለሉ። ሄሎ ሃብተ ዓርከይ። ስማዕ መኽሰብ፣ ሕጂ እውን ዕድጊ ክህልወና እዩ። ዝሓለፈ ጸባ ኣስቲኻና ኢኻ። ካብ ጸባ ወዲ ጸባ ይኸብር ከም ዝበሃል ክንምዕብል ኣለና። ሕጂ ጸባ ዘይኮነ ወዲ ጸባ ክንረክብ ኣለና። ኣቶ ጸጋይ፣ ኣብ ናተይ ዲክሽነሪ ሓንቲ ቃል ጥራይ እያ ዘላ። ኢምፖሲብል። ኣይከኣልን። እዚ ሒዝካዮ ዘለኻ መገዲ ነዞም ናይ ዓለምና ሃብታማት ኢና ዝብሉ ቢልዮነራት ዝበሃሉ ከም በዓል ቢል ጌትስ ዶ ጃክ ማ ዶ ተወዳድሮም ትኽእል ኢኻ። ኣመና ካባና እንታይ ዘፍሪ ነገር ዘለዎም እዩ? ኩላትና እኮ ደቂ 9 ወርሒ ኢና። ካባና ተፍርዮም ነገር እኮ ነጠፍጠፎም እዩ። ኣየር ባይ ኣየር ድዩ ዋላ ዋተር ባይ ዋተር ቢዝነስ ጌርካ ኣብ ዝለዓለ ደረጃ ክብጻሕ ይኽእል እዩ ኣመና። ሕራይ ጽቡቕ ኣተሓዛ ምስጢርን ከም ቀደምና። ተረዲእኒ እዛ ጓለይ። ኣብቲ መጀመርታ ክትመርዐዉ እንከለኹም እዛ ቆልዓ እዚኣ ደገ ወጺኣ ኣይትፈልጥን እያ። ስለዚ ፍቕርን ሕንቃቐን ከድልየካ እዩ ኢለ ነይረ። ፍቕሪ ተረኽበ ሕንቃቐ ኣይተረኽበ ወረ ሱስ ደሓን ከኣልዩ እዩ ዝኽእሎ። ዋላ ኣብዚ ተራ ናይ ሰብኣይ ስራሕ እኮ እዩ ዘይሕግዘካ። ኣነስ ምስ ግዜ ቅየር በልክዎ እምበር ስቕ ኢልካ ለውጢ ዘይብሉ ዕንክሊል። ኣብ ምንታይ ኢኺ ለውጢ ትደልዪ ዘለኺ እዛ ጓለይ? ባባ ተላ፣ እዚ ሳሎን ናይዚ ገዛ ርኢኹሞ? እዚ ንብረት ናይዚ ገዛ ርኢኹሞ? ቁሩብ ገዛ ሰብ ነምስሎ ንቐይሮ ምስ በልክዎ፣ ኣነ ሳሎን ክቕይር ዝኽእል ዓቕሚ የብለይን ይብለኒ። ኣነ ኸኣ እዚኣ ሰሚዐያ እዩ ካባይስ ሓገዝ እንድዩ ተረኺቡ፣ ከይደ ሓድሽ ሳሎን ኣስሪሐ መጽየ። ኣየ። ኣይንርኣዮ፣ ጨርቁ ክድርቢ ቁሩብ እዩ ተሪፍዎ። እዚ ንብረት እዚ ኣብ ገዛይ ሎሚ ይኣቱ ጽባሕ ይኣቱ ኣበደን ኢሉ ንዓይ ነቲ በዓል ሳሎንን ነዛ ክትጥሕረና ነዛ ክትጥሕረና ቁሩብ እዩ ተሪፍዎ። ኣነ ኸኣ እንታይ ኢኻ ኾንካ? ኣነ ተመላእኩስ ገዛይ እንድዩ ተበልክዎ፣ መን መላኢት ጌርኪ? እዚ ገዛ ዝምላእን ዘይምላእን ብኣይ እዩ። ጌጋ ይኹን ቅኑዕ ብውሳነ እዩ ዝኸይድ ዶ በሎ ዶ? ክንደይ እሞ ክብሎ እየ? በዓልቲ ኪዳንካ ሓጋዚትካ ማለት ዶ ኣይኮነን ጓለይ? እንታይ ዘረባ እዩ እዚ? ንሕናስ እዞም ደቅና ቴሌቪዥን፣ ሲነማ ክርእዩን ይውዕሉን ይሓድሩን እሞ ካብቲ ናትና ኣካይዳስ ዝሓሸ ኣካይዳ ተማሂሮም ኣለዉ በሉና እምበር ብውሑዱስ እሂን ምሂን ተባሂልኩም ሽግራትኩም ክትፈትሑ ትኽእሉ? ከም ሕጊ ቅዱስ መጽሓፍ ኣነ ዝበልክዎ በቃ ካልእ ሓቂ የለን እዩ ዝብል። ደሓን እዛ ጓለይ ተረዲኡኒ ዘሎ ብዙሕ ኣብ ከብዲ ከይተእትውዮ። ኣነ ምስ ዘለኣለም ክዘራረብ እየ። ክሳብ ሽዑ ግን ዓቕሊ ግበሪ እዛ ጓለይ። በዚ ዝሰምዖ ዘለኹ ንስኺ ከይሓሽኪ ትተርፍን ኢኺ እዛ ጓለይ። ትፍትኑ ደኣ እምበር ክንደየናይ ከይሰምዓኩም። ደሓን እዛ ጓለይ፣ ደሓን እዛ ጓለይ። ከይደ ደኣ ደሓን ዋዓሊ፣ ደሓን ዋዓሊ እዛ ጓለይ። ሃየ እዛ ቆልዓ ሕማቕ ኣይተልምድዋ እዛ ጓለይ። ከይደ፣ ከይደ ብሩኽ መዓልቲ። እንታይ ድየ ክብለካ ደልየ? ማኪና ያሪስ ኣላ ንእሽተይ ነዋልድ ትኸውን ገለ ኢልካ ኔርካ ምሽ? እወ፣ ንበዓልቲ ቤተይ ክገዝኣላ ደልየሲ። በቃ፣ በቃ። ደሓን፣ ደሓን። እንታይ እሞ ጸገም ኣለዎ? ብድኳነይ እንዶ መሕለፍ ኣቐዲምካ እቲ ገንዘብ ትወስዶ። በቃ፣ ሓራይ። ቻው፣ ቻው። እንታይ ደኣ ኣይተዳልወንን ዲኻ? እንታይ? ማትሪክ ዲኺ ክትፍተኒ? ላይሰንስ ክብ ዝቕንያት ኬድና ነሐድሶ። ካልእ እንታይ ካልኩሌሽን ኣለዎ? ኣታ ሞኬ፣ ኣነ እኮ ናትካ ክእለት ግርም እዩ ዝብለኒ። ገንዘብ ምግባር ወይ ገንዘብ ምርካብ ምስጢረ ስላሰ ዝኾነ ሰብ ክበዝሕ መዓት እዩ። ውህበት ድዩ ወይስ ዕድል? ክልቲኡ ኣይኮነን። ስራሕ እዩ፣ ሃርድ ወርክ። ክንደይ ሃርድ ወርከር ኣሎ እንዶ ዘይኮነሉ። ብልሒ ከኣ ኣምስል። ክእለት ዘይብሉ ጻዕሪ ወላ ሓንቲ ትርጉም የብሉን። ክኢላ ክትኮን ኣለካ። ኮነካ። ገዲፈካ ደኣ ኣቢ ወደይ። ኣጎር ኦርጋኒክ ሄር ኦይል። ኣጎር ኦርጋኒክ ሄር ኦይል ከምቲ ካልእ ናይ ኣጎር ዘይቲ ካብ ጋባ፣ እንጣጢዕ፣ ኣውሊዕ ዝተሰርሐ ኮይኑ፣ ፍልልይ ዘብሎ ኣብቲ መትሓዚ ጎማ እዩ። ወዲቑ ኣይስበርን ኣይፈስስን። ክንለኽየሉ ከለና ድማ ካብቲ ዝነበረ ብዝቐለለ ኣገባብ ንጥቀመሉ። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ፣ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። እዚ መደናገሪ ተጻዊቱለይ ማለት ድዩ? ንሳተን ከ እንታይ ዓይነት ኣባጊዕ ስቕ ኢለን ዝኣምንኦ? ሳባ ሓፍተይ ናድያ እየ። ሳብ ትጋገዪ ኣለኺ። ሓንሳብ ስምዕኒ። መኽሰብ ድዩ ከምኡ ኢሉኪ? በሊ ክትፈልጢ መኽሰብ ተመን እዩ። መርዚ ሰዲዱ ክሳብ ድቐትለኪ ተጸበዪ፣ ሽዑ ክትኣምንኒ ኢኺ። ንፉዕ ኣሳሲራ። እንታይ ዲኹምኪ? ኣቶ ምስጋና ሓፂር ግዜ ክንወዲ ደለየ። እንታይ እዩ? ግዜ ዘምፅኦም ፀገማት ኣለዉ። መዓልቲ መርዓና ቁርፅ ኣቢሎም ሓፂር ግዜ ነበሩ። ኦ፣ ገሊላ፣ ኣብዚ ግዜ እዚ ናይ መርዓ መደብ ዝበሃል የብልናን። መዓስ ደኣ? ድሕሪ 4 5 ዓመት ገለ። እንታይ? እንታይ ኾንኪ? ኣንቲ እንታይ ድዩ ኾንኪ ትነግርና? መኽሰብ ሓደ ዓቢ ሽግር ተፈጢሩ ኣሎ። እንታይ እዚ? ኣቦ፣ ናተይ ፖሊሲ ንጽርቲ እያ። ሰራሕተኛ መንግስቲ እየ። ዕለታዊ ስራሕ ክርከብ ሓላፍነት ኣለኒ። ተዓጻጸፍ ካልእ ስራሕ ሃሰው በል ትብለኒ እንተለኻ፣ ብዋጋ ስርሐይ እዩ ክኸውን። ስራሕ ክብደል ማለት እዩ። ዘለኣለም ወደይ፣ ከመይ ኢለ እያ ንበይንኻ እዚኣ ትርዳእካ ዘላ? ናይ ከባቢ ጥራሕ ዘይኮነ፣ ናይ ምሉእ ዓለም ትፈልጥ ሰብሲ ከመይ ከም ዝንበር ኣነ ክነግረካ? ንገረኒ በልኩኻን። ዘረባ ኣራንሺ ሰሚዕካን ኣሚንካን ክትመጸኒ ግን ፍጹም ኣይተጸበኹኻን። ኣራንሺ ዘይከም ስማ ሑመር እያ፣ ወረ ዓንዴል እያ። ኣንታ ወደይ፣ እዛ ሰብ እዚኣ እኮ ምርጫ ናትካ እያ። ንሕና እኮ ብኣኻ ኢና ንፈልጣ። ጽቡቕ ኣለኻ ኣቦ። መጀመርታ ጥዑም እዩ ነይሩ ጠባያ። ከምዚ ኢላ መን ትቕየር ኢልዋ? እሞ ንሳሲ ክሕግዞ እንተደለኹ ከማን ብሕማቕ እዩ ዝርድኦ እያ ትብል ዘላ። ኣቦ ክሓተካ፣ ተኽብደለይ ኣለኻ፣ ክብለካ ዘይደሊ ክብለካ። ሕራይ። ጠኒሰ ኣለኹ። ዋት? እንታይ ማለት እዩ ጠኒሰ? ከመይ? እውይ! እውይ፣ በስመ ኣብ። ካብ መን ኢልካኒ? ዋ፣ ኖ። ምናልባት ካባኻ እዩ እንተ ደኣ ትብሊ ኮንክሲ፣ ተዘይረሲዕክዮ ላስት ታይም ብኮንዶም ኢና ሴክስ ጌርና። ናይ ብልባ ዲኻ ትዛረብ ዘለኻ? ሎሚ ምሳይ ተዘይሓዲርኪ ናይ መወዳእታ ርክብና እዩ ክትብለኒ፣ ኣነ ናይ ጥንሲ ግዜ ክብለካ ኣይዝክሮን? ብኮንዶም ከኣ ትብለኒ? ሙሉእ ለይቲ ክትገብር ከም ዝሓደርካ ዘይተረዳእካስ ብኮንዶም ክትብል ኣይትሓፍርን? እንኳን ንስኻ ተይለካ። ኣነ እየ ንማማ ምስ ማዕበያ ክሓድር ኢለ። እቲ ስኢልኪ እንዶ ሕጂ ኣብዚ ቅድመይ ኮንኪ ትንብዒ። ኣነ ትነብዕ ጓል ገለ ኣይፈቱን እየ። ንሰብ በጃኻ ጨካን ኣይትኹን። ኣብ ሓፍትኻ ከም ዘጋጠመ ውሰዶ። እሞ ድማ ኣበይ ኣብ ገሊላ? ኣንቲ ሓፍቲ ሓፍትኻ እንዶ ኣይትበልኒ። ኣነ ሓፍቲ የብለይን። ሰብ ግደፍ። ኣይመሰይኒ እዚ፣ ኣይጻማይኒ ንዓይ በጃኻ ግደፍ። ንዓይከ እንታይ ስለ ዝገበርክለይ ይጻማይ? ጥንሲ ኣለካ ካባይ ስለ ዝበልክኒ? ዋ፣ ካባኻ ሓሊፍና እኮ ክትጽበ ኣለኻ። እንድዒ፣ እንታይ እሞ ፈሊጠ? ምናልባት ናይቲ እታ መሓዛ ክትብሎ ዝነበረት ዓርኪ ኣለዋ ዶ? ገለ መለ ዶ ትብል ዘይነበረት፣ ምናልባት ናቱ ክኸውን። ኣታ ኣምላኽ በጃኻ ሕልሚ ግበረለይ። ይሓልም ሰሉ ኣነ። ስምዕኒ፣ ኣነ ኣብዚ ግዜ እዚ ክምርዖ መደብ ዝበሃል የብለይን። ክትፈልጢ፣ ካብ መርዓ ወጻኢ ኸኣ ውላድ ክህልወኒ ኣይደልን እየ። ወዲኤ ኣለኹ። ኣደይ ከም ትንዕቐካ እንተ ትፈልጥሲ፣ እንታይ ምተሰማዕካ፣ እንታይ ከም ምገበርካ? ጡፍ በሎ። ከምኡ ዘይበሃል ነውሪ። ሓቂ እንተኾነኸ፣ ኣኽር ተበጺሑኒ እየ ከምኡ ዝብለካ ዘለኹ። እዛ ሰብ እዚኣ ኣብ ልዕለይ ንዕቐት ኣለዋ። ብርኡይ ብዙሕ ግዜ እኮ ገሊጻትለይ። ዝወደይ፣ ሓዳር ካብ ምጅማሩ ምቕጻሉን ምፍጻሙን እዩ ዝበርትዕ። ምብኣስ፣ ምኹራይ ኣብ ኩሉ ገዛ ዘሎ እዩ። ምስ ኣዴኻ ከይተጋጨና ዝሓለፈት ዕለት የላን። የግዳስ ተጋጭኻ ትሰባበር ዶ ትበላላሕ እዩ እቲ ቀንዲ ቁም ነገር። ምስዚኣ ተጋጭኻ ይትረፍ ክትበላላሕ፣ ክትሰባበር ዘይኮነስ ክትዓኑ ኢኻ። በስመ ኣብ ወመንፈስ ቅዱስ። እንተ ወዲ እንታይ እዩ ወሪድካ? ንዓባ ጥዑይ ምልስ በጃኻ። ጽቡቕ ኣይስምዓንን ኣሎ ኣቦ። ንኸምስል ኣነ ጽቡቕ ኣለኹ ክብለካ ኣይደልን እየ። ወይ ጉድ! ገሊላ፣ ምንጽርጻር፣ ብኽያት፣ ዋላ ሓንቲ ደምጽኦ ፍታሕ የለን። ዝገብረኒ እሞ ጠፊእኒ። ክብሪ ሂበ ኢለ ይጭነቕ ነይረስ፣ ጥንሲ፣ እሞ ኸኣ ክሕደት። ኣታ ኣዲየ በጃኺ ሓልም ኢለ ኣለኹ፣ በጃኺ ሕልሚ ይበልኒ። እዋይ። ጸገምኪ ጓል ኣንስተይቲ ጥራይ ስለ ዝኾንኪ ጸገም የብሉን። ሕጂ ግን በጃኺ ህድእ በሊ ክንረዳዳእ። ኣታ ኣዲየ፣ ዓለም እኮ ከም ዕንቁ ጸይባትኒ ዘላ። ንዓለም ከም ዕንቁ ነጽባ፣ ከም ውቅያኖስ ነግፍሓ ባዕላትና ኢና። ዓለም ኣይትቕየርን እያ። ዓለም ዓለም እያ፣ ኦኬ? ሕጂ ግን ህድእ በሊ፣ ርግእ በሊ ክንረዳዳእ እብለኪ ኣለኹ። ስምዕኒ እንዶ ገሊላ፣ ምስዚ ኩሉ ብስለትኪ ከመይ ኢልኪ ከምዚ ክትወድቂ ክኢልኪ? ስእነ ንማማ ክሕግዛ ኢለ ትምህርቲ ኣቋሪጸ። ኩሉ ዝፈልጠን ዘበለ ኣባይ ተስፋ ነይርዎ። ስራሕ ምጅማር ከዓ ምስ መኽሰብ ተላልየ። መኽሰብ ከዓ ስራሕ ግደፍዮ፣ ዕጽፊ ከም ዝኸፍልኩ ዘለኹ ክህበኪ እየ ምስ በለኒ ከዓ ገዲፈዮ። ሽዑ ኸ? ሽዑ እታ ዝደለኹ ህበኒ ነይሩ። ብገንዘብ ተሸጊረ ኣይፈልጥን እየ። ዝደለኽዮ ከመይ ማለት? ንኣብነት ሕጂ 5,000 ኣድልዩኒ እንተኢለ ንምንታይ ኢሉ ከማን ኣይሓተንን እዩ። ድሕሪ 15 ደቂቕ መኪና ኣፍ ደገ ገዛና ኣላ። ናይ ምንታይ መኪና? ዝተፈላለዩ ሰባት እዮም ዝመጹኒ። እዚአን መኽሰብ ሂብኪ ጥራሕ እዮም ዝብሉኒ። ክንድኡ ዝኣክል ገንዘብ ግን ካበይ የምጽኦ? ስድርኡ ርኹባት እዮም። እዞም ኩሎም ሰብ ዓበይቲ ድኳናት ገለ ከዓ ብጣዕሚ እዮም ዘኽብርዎ። ኣብ ዝኣተናዮ ሬስቶራንት ገሊኦም ድራር ይጋብዙና፣ ገሊኦም ዊስኪ። እንታይ እሞ ክብለኪ እየ፣ መዓት እዩ። ኦኬ፣ ትካል ኣለዎ ማለት ድዩ? ኖ፣ ኖ። ካብ ዱባይ ካብ ቻይና ብኮንቴነር ንብረት የእቱ እዩ። ኣብ ዝኾነ ከዓ ንሱ የከፋፍል እዩ። ከምዚ ትብልዮ ዘለኺ እንድሕር ኮይኑ፣ ንፉዕ መንእሰይ እዩ። ንስኺ ኢኺ ኣርሒቕኪ ክትሓስቢ ነይርኪ። ንሱ ድሌታቱ ንምርዋይ ንዓኺ ክሓተኪ ከሎ፣ ንስኺ ትኸፍልዮ ዋጋ ድሩት ክኸውን ነይርዎ። እዚ ኸ መን ክረኽቦ? እዚ ዘለኽዎስ መን ክረኽቦ? ደሓን፣ ሕጂ ብዙሕ ዘጨንቕ ነገር የብልካን። ኣብቲ መጀመርታ ዝኾነ ነገር ከቢድ እዩ። ግዜ ዘየፍኩሶ ነገር የለን። ንስኺ ነብስኺ ሃዲእኺ ረጊእኺ ክትእምንዮ ከተረድእዮ ፈትኒ። ኣኻ ኣልሃበኒ እንድዒ። ጸገም የለን ክህበኪ እዩ። ንስኺ ጥራይ ተረጋጊእኺ ንዕኡ ከተረድእዮ ፈትኒ። በጃኺ ትጨነቒ። ኣጆኺ። እንታይ ይርክብክን? ሓፍተይ እናበልኩኻ። ሓፍትኺ ሓፍትኺ ጓል ኣቦኺ ጓል ኣዴኺ? ጓል ኣቦይ፣ ንማማ ኣነ ጥራይ ጓላ። በልኒ። እሞ እዚኣ ደኣ እሞ ሰብኣይ ሓፍታ እንድያ ክትምንጥል ሓሲባ። ሰኣን ድፍረተይ ብዙሕ ነገር እየን መንጢለናኒ። ሕሉፍ ሓሊፍወን ክገርመካ፣ ነቲ ኣደይ ብጻዕዳ ኢዳ ገዲፋ ብጸሊም ኢዳ ተገዚኣ ዘጥረየቶ ገዛ፣ ኣቦና እኮ ኢድ ነይርዎ ኢለን ኣብ ክንዲ ሕግን ፍርድን ኣከላቢተናኒ እየን። ሽዑ ኸ? ኣንታ ዘይ 3 ሰዓት ኮይነን እምበር ሊብሬቶ ናይ ገዛ እኮ ምሳይ እዩ ዘሎ። ማማ ንሓንቲ ጓለይ ጥራይ የውርሳ ኣለኹ ኢላ ዝፈረመትሉ ወረቐት ምሳይ ከም ዘሎ ይፈለጣ። ስለዚ እዚ ገዛ ብጀካኺ ዝምልከቶ ሰብ የለን ማለት እዩ? ዋላ ሓደ የለን። ስምዒ እንዶ ክነግረኪ፣ ብኸምዚ ዝተፈታተናኺየን ሓፍተይ ዶ ገለመልታት ትብልየን? ሕፍትነት ዊን ሕውነት እኮ ሕልና እዩ። ብዛዕባኻ ዘይሓሊ ሰብ፣ ዊን ከኣ ብዛዕባኻ ጽቡቕ ዘይሓስብ ሰብሲ ከመይ ጌርካ ሓወይ ዊን ሓፍተይ ክትብሎ ትኽእል? ሓቂ ይሓይሽ፣ ናድያ ክትዓርቀና እያ ትጓየ ነይራ። ኩሉ እቲ ናይ ስድራ ቤታ ነገራት ኣይትድግፎን እያ ነይራ። ሕጂ ኣብ ዘይምጻእ በጺኣትኒ እምበር፣ ክሳብ ሕጂስ ሓቂ ዘረባ እቲ ዝገበረትለይ ውዕለት ኣብ ልበይ ክረዲት ነይርዋ እዩ። ደሓን ሳቢ፣ ክምብል በለ እምበር ኣይተኻዕወን። ሕማቕ ዝኽሪ ሒዛ ከይትዓቢ ኢለ ኣብዚ ንበይንና ክንዘራረብ ኢለ ሒዘኪ መጺአ ዘለኹ። ብዛዕባ ሕማቕ ዝኽሪ ተኾንካ ዝረኣየቶ እኹል እዩ። ብዛዕባና ኸኣ ሕማቕ እምበር ጽቡቕ ከም ዘይዝክር እኮ ፍሉጥ እዩ። ነጋቲቭ ስለ ዝኾንኩ ኸኣ ከምኡ ትዛረቢ ዘለኺ። ርእስኺ ጽቡቕ ክትሓስብሉ ፈትኒ። ክኸይድ ዶ? ናብዚ ተዋርደኒ ዲኻ ኣምጺኻኒ? ነቦይ እንታይ ኢልክዮ? ኣሃ። እሱ ድዩ ዝሕብኣካ ዘሎ? ወድኻ ክልወጥ ክምዕበል ኣይሓስብን እዩ። ከምኡ ክገብር ምስ ተበገስኩ ከኣ ጠንቂ ናይዚ ኩሉ ጸገም ኮይኑ። ንጌጋ ብጌጋ ክትምልስሉ ዘለኺ። ብዙሓት ክንሓስበሎም ዝግባኣና ነጥብታት ኣሎ። ብዓቢኡ ፍቕሪ ዘድልያ ጓልና ኣላትና። ከምኡ እውን ቤተሰብ ኣለዉ ናብኣና ዝግደሱ። ስማዕ እንዶ ክሓተካ መኽሰብ። ኣቤት ኣነ። ሓደ ዓርክኻስ ምስ ሰይቲ ዓርክኻ ሻሂ ክሰትዩ ተሪኢኻዮም እሞ ኸኣ እንተጠርጢርካዮም እንታይ ምገበርካ? ስለ ዝጠርጠርኩ ጥራይ ዋላ ሓደ፣ ዋላ ኢድ ከፈንጂ ከማን እንተዝረኽቦም ነይረ፣ ኩናና ሓደሮም ከይፈለጥኩ ዋላ ሓንቲ ነገር ኣይምተዛረብኩን። ዋእ! ኢደ ፈንጂ ተረኺብካዮም ደኣ እንተኾነ ኢልካ ዘይትሕብር። እሞ ንስኻ ዓርኪ ኣይኮንካን ማለት እዩ። ከምኡ ደይኮነ ሳቢና ሽኮር፣ ቅድም እቲ ሓዳሮም ትሪኦ ምሽ? እቲ ሓዳሮም ወላ ሓንቲ ነገር ዕግርግር ደይብሉ እንተ ደኣ ኮይኑ ግን፣ በቃ እታ ዝረኣኻያ ሒዝካያ ስቕ ትብል። ማለትሲ ብድሕሪኡ ከይተዘከረ ሓዳሮም ብሰላም ክቕጽሉ ይኽእሉ እዮም። ኣነስ ኣይመስለንን። ሓንቲ ሰበይቲ ምስ ሓደ ሰብኣይ እንተተለማሚዶም፣ ሓንሳብ ገይሮም ዝገድፎ ዶ መስለካ? ዘይውላዱ ከተሕቁፎ ጸኒሓ፣ ደሓር ኣብ ኣጋ ሞታ፣ ገሊኦም ኣይውላድካን እዮም እንተበለቶ ኸ ጽቡቕ ዶ? እዚኣ ግናይ ዳብል ሞት። ስለዚ ርእይ ምስ ኣበልካዮ ብኣግኡ ኬድካ ጾርካ ምንጋፍ ዶ ይሓይሽን? ንዓይ ኣብ መንጎ ሓዳር ምእታው ጠቕሎቕሎቕ ኮይኑ ዝስምዓኒ፣ ብፍላይ ብፍላይ ከኣ ብጥርጣረ። ምዃኑ ብጥርጣረስ ሓቅኻ ኢኻ። እዚ ኩሉ ትዝርዝሮ ዘለኻ ካብ ነብሰይ ይዓብን እዩ። ኣብዚ ዓለም ሓንሳብ ኢኻ ትነብር። ነዛ ሓንቲ ህይወት ክንድዚ ጭንቀት፣ ካብ ኩሉ ኣነ ጭንቀት ወዲ ጭንቀት ኣይፈቱን እዩ። ውይ፣ በጃኻ ኢልካ ኣይተጨንቐኒ። እዋእ፣ እምበኣር ዘለኣለም እዩ ጭንቀት ዝፈቱ። ጭንቀት እትጸልኦ ዶ ደድሕሪ ጭንቀት ትኸይድ ኣለኻ? ኣዘራርባኻ ጭንቀት፣ ኣተሓሳስባኻ ጭንቀት። ኣንቲ? ህረመኒ ኣጆኻ። ኣበይ እሞ ትንክፍ ዘይመበልካኒ፣ መርኣኹኻ ነይረ ስራሕካ። ዋይ ወዲ ተላ ብደውካ ሞይትካ።